ሰላም ተኸታተልቲ ዛራ ፍልጠት ከመይ ፀኒሕኹም? ሎሚ እውን ብሓድሽ ትሕዝቶ ተራኺብና ኣለና እሞ ሰናይ ፀንሖት። ሰላም ሰላም ክቡራት እንዳባ ኣዴታተይ ምርቓት ደቀባ። ቅድሚ መጀመርና ግን ሸር ላይክ ሳብስክራይብ ክትገብሩናን ሓሓድሽ ክበፅሓኩምን ድማ ናይ መዘኻኸሪ ቃጭን ጭርከተብሉን ብትሕትና ንሓትት መተውባዕኹም ኣይፈለየና። ሰላም ፍትዋት ተኸታተልቲ ከመይ ፀኒሕኩም? ሕጂ ንሓንቲ ትኾነኩም እያ ዝበልኳ ዛዕባ ሒዜ መፅአ። ብዛዕባ እቲ ብትሕትንኡን ምዕባልኡን ዝልለ ህዝቢ ጃፓን መቸም ኩሉ ግዜ ጃፓናውያን ትብል ቃል ክንሰምዐን ከለና እቲ ምዕባልኦም ጥራይ ዘይኮነ ዋላ እውን እቲ ህዳኣቶም ምቕልልነቶም ክብሪ ዝመልኦ ኣገባብ ሰላምቶኦም ኢና ንዝክር። ኣብ እዋን ካልኣይ ኩናት ዓለም ሃገሪ ጃፓን ኣብ ሰባን ንብረታን ከቢድ ጉድኣት ብምውራዱ ድሕሪ 100 ዓመት እውን ክትንሳኣይ ትኽእልንያ ናብ ዝተባህለ ደረጃ በፂሓ። እንትኾነ ግን ጃፓናውያን ንበሰላዊ ኩናት ብምሕዋይ ነታ ዝዓነወት ሃገሮም ኣብ ሓፂር ግዜ ምስ ዝማዕበለ ሃገራት ዓለምና ንኽስራዕ ኣኽኢሎማ እዮም። ጃፓን ዝጥቀስ ፀጋ እኳ እንተዘይብላ እቲ ዝበለፀ ፀጋን ህዝባን ባህላን ብምዃኑ ብምእማን ባህላ ዓቂባ ዜጋታት ብምስልጣን ፅልዋ ኣብ ምስፋሕ ትርከብ። ጃፓናውያን ብትሕትንኦም ልዑል ዲስፕሊን ፍቕርን ስራሕን ዝለዩ ህዝቢ እዮም። ባህሊ ስራሕ ኣብ ሕብረተሰብ ጃፓን ምስ እምነት ጥቡቕ ምትእሳር እዩ ዘለዎ። ቀንዲ ሕመረት ዝበሃልኻ ዓወት ኣብ ናይ ሓባር ፃዕሪ ከም ዝርከብ ዝኣምን እዩ። ህፃናት ጃፓን ኣብ ህፃነቶም ንዓና እምበር ንዓይ ዝብል ቃል ነብሩ ምዃኑ እንዳተምሃሮ እዮም ዝዓብዩ። ዝኾነ ጃፓናዊ ምስቲ ዝመሃረሉን ስራሓሉን ትካል ጥቡቕ ናይ ዋነት ዝምድና እዩ ዘለዎ። ከም ካልኣይ ቤት እዩ ዝጥምቶ። ንነብሱ ካብቲ ትካል መንግስታዊ ይኹን ግላዊ ፈልዩ ኣይርእን እዩ። ዝተዋህቦ መምርሕታት ብፅኑዕ ብምትግባር ዝኾነ ንስብቲ ትካል ዝድውን ተግባር ካብ ምትግባር ድማ ይሕየብ። ብተወሳኺ እውን ነቲ ትካል ጠንጢኑ ናብ ካልእ ምቕያር ምስ ክዳዓት እዩ ዝሓስቦ። ኣብ ጃፓን ሰራሕተኛታት ኣርማታት ዝሰርሑላ ትካል ለቢሶም ብዛዕባ ክዕልሉን ተምሃሮ ድማ ብስም ኣብያተ ትምህርቶም ክሕቦን ምርኣይ ልሙድ ባህል እዩ። እቲ ናይ ጉጅለ ኣተሓሳስባ ኣብ ስራሕ ጥራይ ዘይኮነ ዋላ እውን ኣብ ምዝንጋዕ የዘውትሩ እዮም። ኣብ እዋን ምፍዳስ ብሓባር ይጓዕዙ። ኣብ ሰሙን ሓንቲ መዓልቲ ድማ ብሓባር ናይ ምዝንጋዕ መደባት ይሰርዑ። በዚ ድማዊ ጃፓናዊ ካብቲ ሓንሳብ ዝኣትዎ ስራሕ ጥሮታ እዩ ዝፈልዮ ዝብል ብሂል ንረክብ። ጃፓናውያን ትምህርቲ መሰረት ስልጡን ህይወት ምዃኑ ስለ ዝኣምኑ ኣብ ቀጻሊ ትምህርቲ እዮም ዝርከቡ። ስራሕ ክብረት ምዃኑ እውን ስለ ዝኣምኑ ብዓይነት ዝሰርሖ ሞያ ዘይኮነ ወፊሮም ምእታዎም እዩ ዘኽርዖም። ምንዓቕ ሞያ ዝበሃል የለን። ነቲ ናይ ፅሬ ስራሕተኛ ከይተረፈ ናይ ጥዕና ኢንጂነር ዝብል ስያመ ብምሃብ ብልዑል ክብሪ እዩ ዝጥመት። ጃፓናውያን ንኹሉ ንጥፈታቶም ብባህሊ ናይ ሓባር መንፈስ እዮም ዝዓሙ። ካብ ኣፃብዕቲ እትፍለ ፅፍሪ ናብ መሬት ምዕላባ ዝብል ካብ ብፆትካ ምስ እትፍለ ሙዳእካ ይተርህ እዩ ዘስምዕ። ንትርጉም ሓባር ዘራውግድ ግኑን ምስል ኣለዎም። ዝኾነ ጃፓናዊ ኣብታ ስዕባ ስድራ ይኹን ጉጅለ ክኸብር እንተዳ ኮይኑ ኣፍራይ ክኸውን ከም ዘለዎ እዩ ዝኣምን። ስለዚ ድማዩ ክብሪ ሰባት ብዘለዎም ትሕዝቶን እንዳን ዘይኮነ ብደረጃ ኣፍራይነቶም ዝልካዕ። ጃፓናውያን ሓለፍቲ ስራሕ ኣብ ምትግባር ሕግታት ስራሕ ፅኑዓት እኳ እንትኾኑ በቲ ካልኣይ መዳይ ንንፉዕ ስራሕተኛ ኣብ ምሽላም ንዝደኸመ ኣብ ምትብባዕ ንጥፋት እዮም። ዝኾነ ሓዲስ ሰራሕተኛ ናብ ቦታ ስርሑ ኣብ ዝኣትወላ ቀዳሚቲ መዓልቲ ኣካየዲ እቲ ስራሕ ኣብ ቅድሚ ብፀቱ ንእግሪቲ ሓዲስ ሰራሕተኛ ብምሕፃብ ክብሪ ዝመልኦ ኣገባብ ኣቀባብላ ይግበረሉ። እዚ ኩላትና ማዕሪና ንምባል ዝጥቀምሉ ኣገባብ እዩ። ዓበይትን ሓለፍትኻ ንምኽባር ሓደ ካብ ኣገደስቲ ባህልታት ጃፓናውያን ብምዃኑ ዝኾነ ሓላፊ ብልዑል ኣኽብሮት እዩ ዝጥመት። ክሳብ ብደረጅኡ ምስ ንኣሽቱ ኣማለኽቲ ይስራዕ እዩ። ምክንያቱ መብዛሕትኦም ጃፓናውያን ሓለፍትን ኣካየድ ስራሕን ብተመክሮን ዕድመን ዝበሰሉ ብዲስፕሊን ዝተኸስኮስ እዮም። እቶም ሓለፍቲ እውን ነቶም ኣብ ትሕቲኦም ዘለዉ ከም ኣባላት ስድራ ቤቶም እምበር ከም ስራሕተኛታቶም ስለ ዘይጥምትዎም ኣብ ጃፓን ንሓላፊኻ ኦያቡም ወላድየ እናበልኪኻ ትፅውዖ፣ ንሱ ድማ ኮቡም ውሉደይ እናበለ ይፅውዓካ እምበር ብስምካ ይድሃይካን እዩ። ድሕሪ ኣድካም ናይ ስራሕ ሰዓታት ምዝንጋዕ ምስ እምነት ጃፓናውያን ምትእሳር ዘሎ ባህል እዩ። ሓዲስ ናይ ስራሕ መዓልቲ ብልዑል ፍናን ኣብ ምጅማር እውን ሓጋዝ ምዃኑ ይኣምኑ። ጃፓናውያን ንኣብያተ መዘናጊዒታት ከም መለለይ ምስ ብፆትካ ዘለካ ዝምድና ምድልዳልን ምልዋጥ ተመክሮ እዮም ዝጥምትዎ። ባህሊ ጃፓናውያን ብስራሕ ጥራይ ክትፅምድ ኣይፍቅድን እዩ። ክዘናጋዕ ከም ዘለካ እውን ይኣምን እዩ። ወረ የገድደካ? ዝውሃቢ መተባብዒታት ብደረጃ ውልቀ ሰባት ዘይኮኑ ብናይ ሓባር ስራሕ ዝግንገቡ ብምዃኖም ነቲ ናይ ሓባር መንፈስ የባራትዑ እዮም። ኣብ ጃፓን ስራሕ ከም ምንጭቶ ጥራይ ዘይኮነ ከም ሓደ መለለይ ባእታይ ዝውሰድ። ብካልኦት ክትግምገምን ከለኻ ብመጠን እቲ ምስ ጉጅለ ዘለካ ውህደት ኢኻ እትዕየር እምበር ንበይንኻ እንታይ ኣፍሪካ ብዙሕ ኣገዳስነት የብሉን። ተረኻ ኣብቲ እትስዕቦ ፖለቲካዊ ጉጅለ ሃባ ትውፁ ወይ ድማ ኣከዳሚያዊ ጉጅለ ጃካ ትውፁ እንታይ እዩ ንጥፉ ዲኻ ንዝብሉ ሕቶታት ቀዳምነት ዝውሃቡ።
ኣብ ሓደ ትካል ዝኾነ ውሳነ ቅድሚ ምውሳኑ ነቲ ንድፊ ኣቐዲሞም እቶም ኣብ ታሕተዋይ ደረጃ ዘለዎ ሰራሕተኛታት ምዘተይሉ ብሰንሰለት ናብ ላዕሊ ደይቡ እቲ ናይ መወዳእታ ውሳነ ዝወሃቦ እቲ ውሳነ ምስ ተወሃበ ድማ ኣብ ምትግባሩ ዕሚም ዝበሃል የለን። እዚ ባህል እዚ ሃሪጅ ተባሂሉ እዩ ዝፅዋዕ። ኣብ ጃፓን ቦታ ስራሕ ካብ ቤት መቅደስ ፈልዮም ኣይርእዎን እዮም። ስለዚ ድማ እዩ ዝኾነ ጃፓናዊ ቅድሚ ናብ ስራሕ ምውፋሩ ኣቐዲሙ ምድላወቱ ዘጻፍፍ። ቅድሚ ካብ ገዛኻ ምውፃእካ ነብስኻ ምሕፃብ ሓደ ካብ ባህሊ ጃፓናውያን እዩ። ኣብ ዝኾነ ጃፓናዊት ገዛ ፎሮ ዝፅዋዕ ባህላዊ ምሕፀብ ነብሲ ኣሎ። ኣብ ቦታ ስድራ ኣቐዲሙ ምስ ተሓፅበ ነቲ ማይ ብምውዓይ ዳግማይ ቶም ስዕቡ ደቁ ከከም ዕድሚኦም በብታራ በቲ ማይ ይሕፀቡ። ኣብ መወዳእቱ እቲ ማይ ንኾንቱ ኣይበኽን እዩ። ኣብ ምሕፃብ ክዳውንትን ምስተያ ኣታክልትን እዩ ዝውዕል። ስራሕ ቅድሚ ምጅማርካ እውን ሓፃር ናይ ሕልና ጸሎት ብምግባር ዕውድ ናይ ስራሕ መዓልቲ ክትውዕል ምስ ነብስኻ ኢኻ ቃል ተኣቱ። ኣብ ቦታ ስራሕ ኣውዓ ምባል ፀወታን ክልክል እዩ። ብትሑድ ድምፂኢኻ ትራዳዳ። ኣብ ኣኼበታት እውን ብስምዒት ኣይትምልስን ኢኻ። ብልዑል ትኹረት ብምስማዐን ብኣገባብ ዝምልሱ ሙሉእ ኣድቦ ንምርካብ ከዓ መብዛሕትኡ ጃፓናውያን ኣብ ኣኼባታት ዓይኖም ዓሚቶም እዮም ሰምዑ። ሕብረተሰብ ጃፓን ብጥምረቱን ውህደቱን እዩ ዝልለ። ምንጪ እዚ ጥምረት ድማ ሓድሕዳዊ ምክብባር እዩ። ኣብ መዝገብ ቃላት ጃፓን ኣብ ነፍሲ ወከፍ ኣጋጣሚ ንእትረኽቦ ሰብ ዘለካ ክብሪ ንምግላፅ ትጥቀመሎም ቃላት ኣለዉ። ተምሃራይ ምስ መምህሩ፣ ሰራሕተኛ ምስ ሓላፊ፣ ውሉድ ምስ ወለዱ፣ በዓል ዋኒን ምስ ዓማዊሉ፣ ፍቑራ ሰብ ሓዳር እንታይ ተባሂሎም ብኣኽብሮት ክዘራርቡ ከም ዘሎም ብንፁር ሰፊሩ ኣሎ። ዝኾነ ጃፓናዊ ድማ ካብዚ ኣይወፅን እዩ። ምእንቲ ጠቕምቲ ኩሉ ሕብረተሰብ ኦጂኪ ጃፓናውያን ዝልለዩሉ ክብሪ ዝመልኦ ኣገባብ ሰላምታ እዩ። ነዚ ድንም ብምባል ዝፍፀም ኣገባብ ሰላምታ ጃፓናውያን ካብ ህፃንነቶም እዮም ዝለማምድዎ። ልዑል ቆላሕታ ድማ ይወሃቦ። ኦጂኪ ደቂ ተባዕትዮ ኣዳዎም ሰጥ ኣቢሎም ሕቆም ብምዳን ክፍፅምዎም ከለዉ፣ ደቂ ኣንስትዮ ኸ ኣዳውን ኣብ ኣፍ ልበን ብምግባሩ እዩ ዝካየድ። ዓይንኻ ናብ መሬት ብምጥማትካ ከከም ደረጃቲ ሰላም ትብሎ ዘለኻ ሰብ ድማ እቲ ምጉባጥ ሕቆ ይዛይድ። ኦጂኪ ናብ ሰለስተ ወግዓዊ፣ ዘይወግዓዊ፣ ኣዝዩ ወግዓዊ ተባሂሉ ይፍለ። ከም ልምዲ እቶም ብዕድመን ፍልጠትን ስልጣንን ንእስ ዝበልዮም ዝያዳ ዝደኑ። እቶም ኣብቲ ሕብረተሰብ ጸላዊ ተራ ዘለዎም ሰባት ርእሶም ጥራይ ንሓፂር ግዜ ብምድናን ሰላምታ ክብሉን ከለዉ፣ እቶም ካልኦት ግን ክብርን ምግላፅ ክሳብ 45 ዲግሪ ንብርክት ዝበሉ ካሊእታት ክደኑ ይኽእሉ። ንእሽቶን ዓብዪ ተምሃራይ ንመምህሩ፣ ሰራሕተኛ ድማ ንሓላፊ በዚ ኣገባብ ሰላምታ ክለዋወጡ ምርኣይ ልሙድ ባህሊ ጃፓናውያን እዩ። እቕሬታ ንምሕታት እውን ተመሳሳሊ ኣገባብ ይዝውተር እዩ። ኣብ ልዕሊ እቲ ዝበደልክያ ወገን ዝሰማዓካ ጣዕሳ ንምግላፅ ክሳብ ኣብ ትሕቲ ኣጋሩ ኣብ መሬት ብምድቃስ ዝካየድ ባህሊ ዱቂፃ እዩ ዝፅዋዕ። ዱቂፃ ቁቱር ምስጋናኻ ንምግላፅ እውን ይዘውተር እዩ። ኣብ ጃፓን ናብ ዝኾነ ቦታ ቅድሚ ምእታውካ ሰላም ምባል ግዴታዊ እዩ። ክፈላለዩ ከለውን ዳሓንኩን ዝብል ቃላ ይጥቀሙን እዮም። ኣብ ክንዲኦም ብሰላም ይረኸበና ዝብሉ ተስፋ ዘንፀባርቑ ቃላት የዘውትሩ። ናብ ዝኾነ ሰብ መልእኽቲ ኣብ ትሰደሉ ግድን ኢኻ ነቲ ዝውኖ ማዕርግ ቅድሚ ስሙን እትገልጽ። መምህር ወይ ዶክተር ምዝኸውን ንኣብነት ሲነስህ ብምባል ትገልጾ። ንመቕርብካን ፈተውትኻን ሳማ ብምባል ትጅምሮ። ናብ ዝኾነ ሰራሕተኛ ደብዳቤ ኣብ ትሰደሉ እዋን ሙሉእ ስሙን ማዕርጉን ስምቲ ዝሰርሓሉ ዘሎ ትካልን ኣብቲ ገበር ክትጽሕፍ ኣለካ። ንዓበይቲ ብሓፈሹ እሳን ብምባል፣ ንደቂ ኣንስትዮቻን ንደቂ ተባዕትዮ ድማ ኮን ብምባል ትገልጾ። እቶም ብኢድ ጸሓፉ ደብዳቤታት ብሰማያውን ጸሊምን ዝሕብሩ ቀለም እምበር ብቀይሕ ሕብሪ ኣይጸሓፉን እዮም። ቀይሕ ሕብሪ ኣብ ጃፓን ናይ ሞት ምልክት እዩ። በሉ ክብራት ተኸታተልትና ኣብ መወዳእታ ብዛዕባ ትርጉም ጃፓን ነጊርና ክንፋነወኩም። ጃፓን ብልዕሊ 3,000 እኩባት ዴሳታ ዝቖመት እያ። ትርጉም ስማ ድማ መሬት ድምቕቲ ፀሓይ ዝብል እዩ። ብብዝሒ ህዝባ ኣብ ዓለም መበል 10 ተርታ ሒዛ ዘላ ጃፓን ልዕሊ 128 ሚልዮን ህዝቢ ኣለዋ። በልው ፅን ኢልኩም ስለ ዝሰማዕኩምኒ ክብረት ይሃበለይ። ብጣዕሚ እየ ዘመስግነኩም። ክሳብ ንረኸብ ድማ ኣብዘ ዘለናዮ ሰላም ወሰናይ።